سلام سلام كبرات تخاتلتي سينما سمر أب كل خورنا عز اللهم أبيوتكم ملو تعنان سنين أفويتان عرفتن كلكم نتمنى إذا كاد زغنية عوتنا بهم كنبلغ أننا علنا حجم بعر زيا نري أزلنا قانتا دياسبورا نبعل فنك المدمع تبقي سالة تحستو نايتي زكايد قعزو خمي يمثل انتا يمثل نتي مدب سريع مزلو كنزار عربينا مكتالكم كل جزء مسانا يخون سعوني ولسكر حس من قدي سلام من قدي قبلنا إما حوي كم يوعيلنا دحان رفيدنا تبقى سيقوم دولهم مثلا نتشا عبسبر بدنا أرخبناكم زلنا حراي قديم كقبطة تعاطي هجرنا أماني الياسو عتى زادي أسبورات بحال للاجانتا نبعل فنكل نمدما تبقي سخم زلا حبريت أسلز متنا نبغهم متنا لنا مو تحستو تمدبات كعزهم كم يخمسل انتاي على ما زحزيو مبرخت بنا نتعذبتنا زمير بزي أقدم مستحن أصيف كابتي زحلف مسانا بجبركم مدرعكم ناود الدرات مس قدايم تتصوت نيرو حجي عن تاريخه وبوتاتاتن زناي فنك كأني مسؤول أب جمة إتينا إنها تبلان غيرنا مالتي لذي حجي عن خاب سبورتاو قديات كابتي لعبنا لون لعبينا بيت صحفت كاو تبقيسنا نباتع وده بايت باتع نبقى سالنا أو خاني تمديبلنا دولو مستناي عدالة كوميتي دا ترى دا أنا كتسلينا مالتي مو سناي قعزو سلام من قدي نقولاتنا كبر أنت قاتلتنا خمسة بلو خريوت صنعنا أماني الياسو عتي ذهبنا حبريتا أبباتع استتحزلهم مدبات كم زلون بو مسرت كات مدبات كايدكم مخانو أردينا له انتي مسل تحسو تناتو تصباغ انتي كمسلكم مخانو نباهم كنبولينا أبزز غنية عوتا كايد غنية عوتا زرأنا يو كومنت يبكم نازل لهم أزيو حناتن أتابعنكم مخانو متن كأن إحنا تردينا أبزمت بزاحش ملك عنتاي خنقبر كم زلوا مدلواتنا أدالينا نبقى سالنا مو نقولاتنا أبزلنا سناي مقد غان عنا
ክቡራን ተኸታተልቲ መደብ ሲኔማ ሰመረ ከምዛ ቀዲምና ዝሓበርናዮ ምብጋስና ካብ ኣስመራ ተበጊስና ምዞም ገዳይም ተጻወትቲ ኩዕሶ እግሪ ሃገርና ነዚ ምብራቃዊ ኣጻድፍ ናይ ሃገርና ተሓሒስና ኣብ ነፋሲት በፂሕና ንርከብ ኣለና ሙዝ ሽታ ኣየር ናይ ዝኸባቢ እናስተማቐርና ከዓ ናብ ወደባዊት ከተማና ባፅዕ ነማዕዱ ኣለና እሞ ትጉዕዞም ምሳና ትካፈሎትሉ ተስፋ ንገብር ሰሰናይ ንዓኹም ሰዓቡና
ክቡራን ተኸታተልቲ ሲኔማ ሰመረ ከም ዝትሪእዎ ፀናኹም መንገድና ጣሓሒስና ኣብ ጊንዳዕ ንርከብ ኣለና እዚ ንርከቦ ዘለና ቦታ ኣዝዩ ዕዙዝ ታሪክ ዘለዎ ቦታ እዩ መቃብር ሰማዕታት ጊንዳዕ ኢና ንርከብ ዘለና እዞም ብድሕረይ ዘለው ነባራት ተፃወቲ ኩዕሶ እግሪ ብጋንታ ዲያስፖራ ተጠርኒፎም ነዚ ናባኹም ክነብሎ ዝቐነና ፀወታታት ከሰላስሉ ዝቐነዩ ንድምቀት ስርሒት ፈንቅል ንምብዓል ናብ ባፅዕ ዝጓዓዙ ዘለው ንኽብርን ዝኽርን ሰማዕታትና ኣብዚ ቦታ ዝተረኺቦም ዝኽረ ሰማዕታት ክፍፅሙ እዮም መቃብር ሰማዕታት ግንባር ጊንዳዕ ንኣስታት 3500 ዝኣኽሉ ሰማዕታት ሓቑፉ ዝርከብ ኣዝዩ ዓብይ ታሪኻዊ ቦታ እዩ ኣብዚ ቦታ እዚ ኣዝዩ ሓያል ምርብራብ ዝተኻየደሉ ቦታ ከም ምዃኑ ኣብ ስርዒት ፈንቅል ከዓ እቲ ኣዝዩ ሓናቕ ቦታ ከም ምዃኑ መጠን ኣብዚ ዝወደቑ ሰማዕታትና ልዑል ክብርን ዝኽርን ክወሃቦም ስለ ዝግብኦ ነዚ ዝተገንዘቡ ብሉፃት ተፃወቲ ኩዕሶ ሃገርና ነባራት ከዓ ነዚ ታሪክ እዚ ንምድጋም ዝኽረ ሰማዕታት ይፍፅሙ ኣለዎ እሞ ናብኦም ከብለኩም ዝኽረ ሰማዕታት ክንገብር ጉልባብና ኩላትና ነውፅእ ጠንቀቕ ሳጥበል ዝኽረ ሰማዕታት رافتي سلام عرف عودنا حفاش ዝኽትሪዎ ፀናኹም ዝኽረ ሰማዕታት ወዲና ናብ ምብጋስ ገፅና ንርከብ ኣለና ኣብ መንጎ እዞም ብሉፃት ተፃወቲ ሃገርና ነበር ሓደ መንእሰይ ኣሎ ኣብዚ መንጎ ዝኽሪ ሰማዕታት እንካይዶ ፀናሕና ከዓ ዝኽሪ ኣዘኪርዎስ ኣብዚ ግንባር ጊንዳዕ ኣብ ምርብራብ ዝነበረሉ እዋን ከምኡውን ኣብ ምሕራር ከተማ ባፅዕ ኣብ ቀዳማይ ፈተነ ዝነበረ እዋን ብዙሓት ሰማዕታት ከም ዝኸፈልና ይዝከር እዩ ሓደ ካብቶም ዝተኸፍሉ ሰማዕታት ሓዉ ኣብ መንጎ እዞም ተፃወትና ተረኺቡ ኣሎ ንዝኹርና ኣኸብለኩም እየ ስምካ መጀመርታ ስመይ ጳውሎስ በረኽታ ኣብ ተክለ ሚካኤል በሃል እዚ ሕጂ ንገብሮ ዘለና ንሕና ናይ ዝኽረ ሰማዕታት ሕጂ ቁሩብ ኣጋጣሚ ስለ ዘከርና ኢና እምበር ናይ ናብ 77 ዝነበረ እቲ ርብርብ ዝነበረሉ ግዜ ሓወይ መንግስቲ በረኽታ ኣብ ተክለ ሚካኤል በሃል ኣብዚ ናይ ሳሊና ዝነበረ ኩናት ተሰዊ ብኸመይ ሕጂ ትዝክሮ ናብ ዝክሰየር ማለት እዩ ሓራይ ቀኒልና ፓውሎ ሓወይ ፅቡቅ ክቡራን ተኸታተልትና ንኤርትራ ዘይኮነ መንእሰይ የለን ኣብ ነፍሲ ወከፍ ገዛና ዘይተተንከፈ ሰማዕቲ ከም ዘይብልና ኣብነት ዝኾኑና እዞም ምሳና ዘለዉ መንእሰያት እዮም ገና ዕቑር ታሪክ ዘለዎም ኣብ ውሽጦም ካብ ዘረባ ንላዕሊ ታሪክ ብግብሪ ክገልፁ ዝኽእሉ መንእሰያት ኢና ሒዝና ንጓዓዝ ዘለና እሞ ገና ናብ ታሪኮም ናብ ምብርባር ምሳና ፅንሑ ክቡራት ተኸታተልትና ከምዚ ክትሪእዎ ፀናሕኹም መንገዲ ኣስመራ ባፅዕ ምዞም ሙዑታት ነበረት ተፃወቲ ኩዕሶ እግሪ ሃገርና ኢና ንድህስሶ ፀኒሕና ሕጂ ልክዕ ኣብ ኣፍ ደገ ሓውሲ ከተማ ጋሕቴላይ ተረኺብና ኣለና ኣብ ቤት ቁርሲ ሰምሃር ንግዝያዊ ዕረፍቲ ክንወስድ ኢና ናይ ዕረፍቲ ግዜና ኣብ ሰምሃር ክንሕልፎ ኢና ሰምሃር ቤት ቁርሲና ንኣቱ ዘለና ከመይ ይመስል ናባኹም ክነብልና ሰናይ ምክትል
ክቡራን ተኸታተልትና ከመይ ጸኒዕኹም መገድና እምበዓር ካብ ኣስመራ ተበጊስና ኣብ ሰማር ቤት ቁርሲ ኣብ ከባቢ ጋሕቴላይ ይዕርፍና ጸኒዕና ሕጂ ኸ ንሓውሲ ከተማ ጋሕቴላይ ብማእኸል ሰንጢቕና ናብ ባፅዕ ገጽና ነማዕዱ ኣለና ስለዚ ቅንያት ፈንቅል ኣዝዩ ውዕውዕ ዝኾነ ሃዋህው ደስ ዝብል ንፋስ ምስቲ ምቁር ጉዕዞ ምዞም ገዳይም ስፖርተኛታት ሃገርና ኢና ንስንጥቆ ዘለና ስለዚ ኩሉ ግዜ ምርጫኹም ሲኔማ ሰመረ ይኹን ነቲ ዝበለጸን ደስ ዘብልን ሃዋህው ስርዒት ፈንቅል ከመይ ከም ዝመስል ኣብ ማእኸል ባፅዕ ምስኣተና ናባኹም ክነብሎ ኢና ምክታልኩም ኩሉ ግዜ ሲኔማ ሰመረ ይኹን ንዝገብረልና ስራሕ ሓጋዝ ዝኾነ ሼር ላይክ ሳብስክራይብ ድማ ኣይንረስዕ ሰሰናይ ንዓኹም ከም ዝሪኦ ዘለና ሓውሲ ከተማ ጋሕቴላይ ኣዝዮም ብዙሓት ዝኾኑ በጻሕቲ ዕለቕሊቓ ዘላ ከም መዕርፎ መዲና ናይ ሓውሲ ከተማ ባፅዕ ኮይና ተገልግል ዘላ ሓውሲ ከተማና እያ ኩሉ በጻሓይ ከዓ ብኣዝዩ ጽዑቕ መንገዲ ንባፅዕ ገጹ ይውሕዝ ከም ዘሎ ኢና ንርኢ ዘለና ክቡራት ተኸታተልትና እቶም ኣብ ርሑቕ ዘለኹም ከምዚ ንዓመታ ከምዚ በጻሓይ ክትበጽሑ እናተመነና ሰናይ ምክታል ኩሉ ግዜ ምርጫና ሲኔማ ሰመረ ይኹን ሓቢርና ንከኣተሎ ጉዕዞ ምስ ገዳይም ስፖርታውያን ሃገርና ፍትዋት ተኸታተልቲ ሲኔማ ሰመረ ከም ዝትሪእዎ ዘለኹም ጉዕዞና ብሰላም ዛዚምና ናብ ወደባዊት ከተማ ምፅዋዕ ብሰላም ኣቲና ኣለና ዘሎ ህልው ሃዋህው ናይዚ ከተማና ኣዝዩ ደስ ዘብልን ሰሓብን ማራኽን ትሪኦ ኣለኻ ኩሉ ሰብ ፍሽኽታ እናገለፀ ይቕበለካ ነቲ ህልው ኩነታት ኣብዚ ክንገብሮ ተመዲቡ ዘሎ በብመደቡ በብእዋኑ እንታይ ይመስል ናባኹም ክነብሎ ስለ ዝኾንና ከዓ ቀጻሊ ከምቲ ኣቐዲመ ዝበልኩኹም ካባና ኣይትርሓቑ ሰናይ ምክታል ግበረልኩም ንሕና ከዓ ከምቲ ንስኹም ትደልይዎ ብውሑል ኣገባብ ናባኹም ክንቅርቦ ተስፋ ንገብር ሰናይ ምክታል